ሰላም፣ ከመይ ቀኒኹም ክቡራትን ክቡራን ተኸታተልቲ ኤሪትሪያን ሜድያ ኔትወርክ? መበል 28 ክፋል ሕክያ ምስ ወዲ ኸረን ሒዝና መጺናኩም ኣለና። ክሳብ ፍጻሜ ከምቲ ልሙድ ምክትታልኩም ከይፍለየና እንዳዓደምና፣ ርእይቶታትኩም ድማ ኣይፈለየና ንብል። ክሳብ ፍጻሜ ተኸታተሉና። ናብ ዕላልና ከስክረኩም እየ። ወዲ ኸረን፣ ቅንያትካ ከመይ ነበረ? መጀመርታ ከምቲ ልሙድ ብኡ ክንፍልሙ። ልዋም ጓለይ፣ ብጣዕሚ ጽቡቕ። ኣብዚ ዝሓለፈ ዝገበርናዮ ሓደ ዓርከይ ቀሺ ኣሎ ብሆላንድ፣ ደዊሉለይ ነይሩ። ብጣዕሚ ወላ ንዓይ ከማን ኢልኒ፣ ኣቦ ሸውዓተ፣ ሽዱሽተ፣ ሸሞንተ ኣብኡታት ገጹ እዮም እቶም ደቁ። በዓል ሓዳር እዩ። እወ፣ በዓል ሓዳር ዓቢ እንድዩ። ዓቢ ወዲ 60 እኳ እዩ። ብጣዕሚ ፍቕሪ ነይሩኒ ምስኡ ኣብዚ ኤርትራ ከሎ። እሱ ደዊሉለይ ነይሩ። ብጣዕሚ፣ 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 ብጣዕሚ ብቐሊል ኣይትርኣዮ፣ ለባም ኢኻ፣ መስተውዓሊ ኢኻ ወዲ ኸረን ኢሉ ዝገሃቦ። ብዙሕ ሰብ ደጋፊ ኣለካ ወዲ ኸረን ሓወይ። ብፍላይ እዚ ኣብ ሓዳር ጸቒጥካ ትህቦ ማዕዳ ወላ ንዓና ሕግዘና እዩ ኢሉ። ኣለዉ እንድዮም ከም ኣቕሽሽቲ፣ ኣቕሽሽቲ ኣለዉ እንድዮም ኣብኡ ኣብቲ ኤውሮጳ ኣብ ካልእ። ደጋፊ ንዓና ንዕኡ ጽቐጥሉ። ብዙሕ ነገር ኣዘኻኽረና፣ ብዙሕ ነገር የጠማምረና፣ ብዙሕ ነገር ከኣ ይጠራንፈና እሞ ወዲ ኸረን ሓወይ፣ ኣጆኻ ሰዓብትኻ ኣብ ኩሉ ኣለና ኢሎምኒ። ምድዋል ቁሩብ ኣቋሪጾም ኣሎ ኸኣ ኢለዮም ነይረ። ገለ ገለ ኸኣ ተቐልቂሎም ሓቅኻ ጠፊእናካ ዶ ከመይ ቀኒኻ ዝበሉ ኸኣ ኣለዉ። መልእኽትስ በጺሓ ማለት እዩ። ኣው፣ በጺሓ ኣላ እታ መልእኽቲ። ጽቡቕ ከም ዘለኹ ኣጆኻ ሞራልካ ኣይተውድቕ ኢሎምና ኸኣ ኣለዉ። ብሓፈሽኡ። ጽቡቕ። እዛ ናይ ሓዳርሲ ጽቡቕ ጠለብ ረኺባ እወ፣ ኣነ እንድሕር ብዙሕ ሰብ ዘይዕዘበኒ ኮይኑ ልዋም ጓለይ፣ በይንኻ ናይ ለለ ዝበልካ ትርጉም የብሉን። እንድሕር ተዓዛቢኻ፣ እቲ ሰዓቢኻ ዘይፈትወካ ኮይኑ፣ ሙሉቕ ኢልካ ብፍኒስትራ ምውጻእ ጽቡቕ እዩ። ከምኡ በል። ብማዕጾ ከደ ትወጽእ ደኣ ብፍኒስትራ ትወጽእ። ከምዚ ቀደም ኣሎ ዕላል፣ ቀደም ኣሎ ዕላል ኣቦታትና ዝብሉኹ፣ ብዘበነ ጥልያንስ ሓደ ፈረስ ነይርዎ ንሓደ ጥልያን እብሉኹ። ቹቾ ብልዎ ነቲ ጥልያን፣ ነቲ ፈረስ። ሕክያ ድሕኩይኻ እዩ፣ እዚ ናይ ቀደም እዩ። ሕጂ ኣዋሪድዎ እቲ ፈረስ፣ ጠባይ ስኢኑ። ጠባይ ምግባር ኣብዩ። እዚ ፈረስ እዚ ገለ ሰብ ክልክመለይ ኢሉ፣ ጠባይ ይብልካን ኣታ ፈረስ ንዓና ኢሉ ወሲዱ ዕዳጋ ሸይጥዋ። ኣብታ ከምዛ ሎሚ ቀዳም ሸይጥዎ፣ ኣብታ ካልኣይቲ ቀዳም ከይዱ እቲ ጥልያን ካልእ ፈረስ ክገዝእ። ኣብኡ ጸኒሕዎ እቲ ፈረስ። ንኽሽየጥ መጺኡ። እወ፣ ኣላልይዎ፣ ኣዋሪድዎ ነቲ ካልኣይ ተሸጠ። ኢልዎ፣ ቹቾ፣ ፈሊጠካ ኣለኹ ኢልዎ። ኣይደልየካን እየ፣ መጸካን እየ ኢልዎ። ተረዲእክላ? ሕጂ ኣለልይዎ እቲ ፈረስ እዩ። እወ፣ ኣላልይዎ። እቲ ኸኣ ቹቾ፣ ኣላልየካ ኣለኹ፣ መይተ ይመጸካን እየ ኢልዎ። ሕጂ እንድሕር ኣላልዮምኻ፣ ጸሊኦምኻ እኳ ቁልሕ ኣይብለካን እዩ ሰብ። ስጋዕ ሰብ ዝጸልኣካ ከይትጽናሕ እያ። ሙሉቕ ኢልካ ዓርብ እያ ትብል። እወ። እዚኦም ከይመጸና ከሎስ ተጠራጢርና ንወይለ። እዚ በዓላት ገለ መለ እንተበልና እንታይ እቲ ቀደም ሃለው ሃለው ወዲ ኸረን ወዲ ኸረን ይብሉ ነይሮም። ሕጂ ከጸሊኦም ንድዮም እንታይ ኮይኖም ገለ ኢለ ሰጊኤ ነይረ ኖ። ደሃይ መግበርቲ ነይራ እታ ናይ ብቐዳማይ ማለት እዩ። እወ፣ ከማን እንድያ። በጺሓ እያ። ፈቲሸዮም እኮ። እወ። እወ፣ እወ። ጽቡቕ። ኣብዚ ብቐዳማይ ዝሓለፈ ቅንያት እስከ ቁሩብ ትንክፍ ኣቢልና ክንሓልፍ። ሰንበት ቻምፒዮን ኤርትራ ተኻይዱ ነይሩ፣ ናይ ጽርግያ ውድድር ማለት እዩ። ኣብኡ ብውዕውዕ ስምዒት ክትሳተፍ ዝረኣዩኻ፣ ዝፈልጡኻ ነጊሮምኒ፣ ኣብ ዓይኒ ካሜራ እውን ኣቲኻ ነይርካ። እንታይ ዓይነት ስምዒት ስለ ዘለካ ኢኻ፣ ከመይ ጌርካ ኢኻ ዝርዳእካ እስከ፣ እንታይ ክትገብር ኢኻ ኬድካ ነይርካ? ኣብ ክሮኖሜተር እየ ዘይከይድ። ክሮኖሜተር ኣብዛ ጥቓ ገዛ እያ። እዋ። ክሮኖሜተር ሕጂ ጥዑይ ቦታ ኣይትበንን እያ። ጥዑይ ካ ስምዒት ኣይትበንን፣ ትሓጽረኒ። እዋ። ኣብቲ ስምዒት ኣሎ፣ ምሽ ስምዒት ዝበካ፣ ናይ ስፖርት ስምዒት ፍሉጥ እንድዩ። ናተይ ግን ፍልይ ዝበለ እዩ፣ ካብ ሰብ ፍልይ ይብል። ፍልይ ዘብሎ ስለ ዘይርኢ፣ ነቲ የማነይ ጸጋመይ ዘሎ እየ ዝስሕቦ። ሕጂ መሊስካ ከተተሓሒዝካ ትወድቕ ኣብ ገሊኡ፣ ካርካር ኢኻ ትብል፣ ጽቡቕ እዩ። ሕጂ እዚ ናይ ዓበይቲ ዝነበረሉ ግን ኩሉ ግዜ ሻምፒዮን ኤርትራ ኣይተርፍን እየ። ኣይተርፍን። ሕጂ ምስቲ ዓይነ ስውር ምዃነይ ከኣ ኣጋጣሚ ምስቶም ካሜራ ከኣ ሓደ ሓድጉ እዚ ናትና ዝስእል፣ እዋ። ምስኦም ስለ ዝነበረ ስለ ዝረአየኒ ናይ ግድን እዮም ዝስእሉኒ። ሆ ስለ ዝብል ድምፀይ ፍሉይ እዩ። ካብ ደቂ ሰብ ክገርመክን ኢላ እታ ድምፂ ናተይ ኮኾብ እያ። ወላ እንድሕር ሰምየዮም ነቶም ዝጎዩ ዘለዉ ከም በዓል መርሃዊ፣ ቢንያም፣ ገለ ገለ ኢለ ድምፂ እንድሕር ኣውፅኤ፣ ዳንኤል ተይለ ቁሊሕ እዮም ዝብሉኒ። እቲ ድምፀይ እንዲ ኢሉ ገለ ኣለዎ። ተቃራን ቁሊሕ ኢሎም ቁሊሕ ኢልካ ገለ ኣብሉኒ። ሕጂ ሓይሊ ኣለዎ እቲ ድምፂ፣ ብርትዐ ኣለዎ። ከምዚ ንዓላማ ኢኻ ትብህጎ፣ ጎረሮ ብርቱዕ እዩ። ሕጂ ሆ ክብል ውዒለ፣ ሆ ውዒለ እያ እብለክ ኣለኹ፣ ኣብዚ እንዳ ሚካኤል ውዒልና እያ። በየን ከባቢ ነርካ? እተን ኣምቡላንስ ከዓ፣ እቶም ኣምቡላንሳት ሒዞም ነበሩ ከዓ ኣዕሩኽቲ እዮም፣ ኣውቲስታ ዝነበረ እቶም ዓርከይ። ሓካይም ዝዞሩ ሓካይም ነበሩ። ከዓ ናህና እዮም፣ ኣዕሩኽትና እዮም። እዋ። ብኡ በቲ ጋቢና ወፂኦም ከዓ እሶም የራስኑ ነይሮም ንዓይ። እሞ በዛ ቁልቁል ክወርዱ ከለዉ ጽቡቕ ተሓባቢርካዮም ኢኻ ማለት ብጣዕሚ እዩ። ውዒለ እያ እንዴ። ስጋዕ ሰዓት ዝውዳእ ነይረ። እዋ። ኣብታ ናይ መወዳእታ ምሳኻ ክሓልፉ ከሎ በዓል መርሃዊ ቅዱስ፣ እቶም ዳሕረዎት ከማን ሕልፍ ስጋዕ ዝብሉ ተጸብየ። ናይ መወዳእታ ጅሮ። ወዲኦም፣ ወዲአ መጽየ። ወዲአ ኣብኣ ዘላ ጎረሮይ ግን ኩላ ላሕቲተ እያ ሽዓ እኮ። ወዲአ እያ ኩላ፣ ኩላ ወዲአ እያ። ናይ ከምዚ ቲፎዞ ኣይከውንን እየ። ኩሎም፣ ኩላ ብሓባር እያ። ኩሎም ደቀይ እዮም ንዓይ። በቃ ጉየ ጥራሕ እየ ዝብል፣ ደርከበ የርክብ። ግን ክገርመክስ ከምዚ ኣብ ገሊኡስ ድርኢ ዝነበርኩ ኮይኑ ዝስምዓኒ። ከምዚ ማይ እንድዮም ዝኸዱ። ኣታ፣ ድምፂ ስማዓካ ዶ ክኸዱ ቁፅሮም፣ ከለዉ? ዳንኤል እንታይ ኣለዎ ቁፅሪ ገለ ብሎም ምሽ? ከመይ ገይሮም ክርእይዎም? ጥይት እንድዮም። ፒው፣ ወዲ ኸረን ኣይረኣይን እዮም። ሕጂ ስጋዕ ክንደይ ንህሩ ኣሎ ብኡ ገይረ ግምግም ነይረ። ናይ ክስቶ ቁፅሪ ርእዩለይ፣ ናይ ቢንያም ርእዩለይ፣ ናይ መርሃዊ ቅዱስ ርእዩለይ ይብሎም ነይረ። እዋ። ሕጂ ብኽቱር ምጉያይ፣ ዋዕ! ኣበይ ክስታይ ክኸውን? ኣበይ፣ ኣይረኣይን እዮም። ክረኣይ? እዋ። ኣይረኣይን እዩ ብምንም ተኣምር። እዋ፣ እዋ። ሓደ ብድሕሪት ነይሩ 49 ዝገበረ ሓሻኻ፣ ንሱ ርእዮም ነጊሮምኒ። ድሒሩ እሱ፣ ድሒሩ ማራ። ጎማ ድዩ ነፊስዎ ገለ ተሪፉ ነይሩ መስኪን። እዋ። ድሓር ግን ከይዱ ነይሩ፣ ኣይ፣ ሞራል ይውደቐን፣ ንፉዕ እዩ። እዋ። ዋዕ! ድፍዮ እባ። ናይ ቀንዲ ካ እንታይ ኣድኒቐየን? ብፍላይ እታ ቆልዓ፣ እታ ናይ ደቂ ኣንስትዮ እቲአን እኮ ሞናሊዛ። ገለ ጽውዕወን ነይሮም፣ ቀልጥፍ ኣብልወን ነይሮም። እንታይ ኮይነን እየን ዘይንህራ ነይረን ኣይተረድኣንን። እዋ። እቲኣ ግን ትረግጽ ነይራ ከም ወዲ፣ ከም ወዲ፣ ከም ወዲ፣ ከም ወዲ። እዋ። ብጣዕሚ ተሓጒሰ ብኣኣ። ኣብ ገሊኡ እኮ ዳርጋ ምስኦም ትዝውር እውን ነይራ። እዋ፣ ተዋጋእቲ ብጣዕሚ ከድሕንዋ ተሓጒሰ። ከለዉ። ደሓር ደስ ዝብለኪ የማን ጸጋም ኣይትጥምትን እያ። ገለ ብድሕሪት ገለ ኣይትጥምትን እያ። ጽቡቕ ኣስተውዒልካ፣ እዋ። ንቕድሚት እያ ትጎይ። ነግሩኒ እንድዮም፣ ከመይ ትገብር ኣላ? ጉለን ንቕድሚት ተጥምት ኣላ። ገለ እየ ዝብል። ኣብ ስራሕ እንዴት ኣቱ ባዕለይ ሰልጣኒ ኸውን፣ ባዕለይ ዘዋሪ ኸውን፣ ገለ መለ። ዋ፣ ግን ተኣኪቦም ክመጹኻ ከለዉ ልዋም ዘሎ ስምዒት በይኑ እዩ። ብሓቂ። ውይ፣ በቃ፣ ከም ገለ ክገዝእ ዓይኒ ይጸልእን ሽዑ። እወ፣ እወ። ንሓንቲ መዓልቲ። እወ፣ ተሓጒሰ ግን ብጣዕሚ ጽቡቕ ውዒልና። እወ። ብጣዕሚ ጽቡቕ ውዒለ። እወ፣ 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 ናይ ብሓቂ። ኣብቲ ከባቢየይ፣ ብሙሉእ ንዓይ ዝፈልጥ እዩ ዝእከብ። እወ። ሕጂ ንሶም ምስ ሓለፉ፣ እቲ ሰብ እንታይ ኣድልዮ መሲልኪ? እሶም ስጋዕ ዝመጹኻ ሕክያ ኣድሊ። እወ። ኣብኡ ሕጂ ሕክያ ምቁር እዩ ናተይ። እወ። ንኩሉ ለቓቒበ ዝተራእየኒ ስለ ዘዕልል፣ ኣብ ሰብ ሕጎስ ስሕቕ ኣብኡ። እወ። ምጽእ ምስ በሉና ኢና ሽዑ ትም ትብል። እቲ ኣብቲ ሆ ትኣቱ ማለት እዩ። ሕጂ ጽቡቕ ነይሮም። ናይ ብሓቂ ኸኣ ጽቡቕ ርኢና። እወ፣ ጽቡቕ ናይ ብሓቂ። ተሓጒስና፣ እቲ ምርምራይ እኳ ርኢና። እወ። ብዓይነይ እታ ምርኣይሲ ከይነኸሱላ ኢለ። ስምዒተይሲ፣ ገሊጸ ማለት እየ። ከይገለጽካ ትም ምባል፣ ብረድዮ እኳ ኣብዚ ኮፍ ኢለ ክሰምዖ እኽእል እየ። ሓደ እዩ ንዓይ። እወ። ግን ኣብኡ ምስቶም ኣዕሩኽተይ ኮይነ ተሲኤ ዝህበኒ ስምዒትን እቲ ክሓልፉ ሽዋ ዋ ዋ ዋ ኢሎም ከም ማይ፣ ከም ዝናብ ክሓልፉኻ ከለዉ ዝበካ ድምፅን ሓደ ኣይኮነን። እወ፣ ዳርጋ ዝረኣኻ እዩ። ወይ ባዕሎም ከኣ የፋጽዩኒ እዮም፣ ቁልሕ ኢሎም፣ ፍሽኽ ይብሉኺ፣ እወ። ገለ ይብሉኺ፣ ስምዒቶም ይነግሩኺ እኮ እዮም ባዕሎም። ከምኡ ስለ ዝብሉ፣ ብፍላይ ከምዚ ጉጅለታት ኮይኖም ብቕድሚት ተልዮም፣ ፍሽኽ ኢሎም መልሲ ህቡኺ እዮም። እወ። ኣብ ጎንኻ ኣለና ዓይነት እዩ። እወ። ሕጂ ትሕጎስ። ስጋዕ ክንድዚ ኮርሳተረ ብዝሒ ዘለዎም እሞ ቅልጣፈ ዘለዎም ኤርትራ ክተፍሪ ግን እንድዒ ኣነ ብጣዕሚ እየ ተሓጒሰ እብለኪ ኣለኹ። ናይ ብሓቂ ንኣምላኽ ኣመስጊነዮ። እንቋዕ ከኣ ነዚ ግዜ እዚ ርኤኹ። እንቋዕ እዚ ግዜ እዚ በጻሕክዎ ክነግረኪ። ደቅና እዮም እዚኦም። ህጻውንቲ እዮም። ከምዚ ክርኢ ከለኹ ዋእ እንታይ እሞ ድሕሪኡ፣ ድሕሪኡ እንታይ ማለት እዩ እቲ ህይወት? ህይወት እኳ እሱ እዩ። ብዝለዓለ ክትበጽሕ ብርክሲ እንዴ ንኤርትራ ብኻልእ ዓይነት ጸለመ እንድዮም ዝጽልምዋ። ክገርመኪ ከምዚ ዓይነት ክፈርዩ ክንድዚ ዝኾኑ ኣማኢት ቆለውዕ ህጻውንቲ ንፉዓት ግን ብጣዕሚ ኢኻ ትሕጎስ። ብጣዕሚ ኢኻ ትሕጎስ። ብልቢ ኢኻ ተሓጒሰ። እሱ ኸኣ እቲ ሞራል ደውጽኣኒ፣ ንሶም ሞራል ንኽገብሩ ኢለ እየ ወጺኤ። ጽቡቕ። ከማን ቅድድም ብሽክሌታ ኣብ ኤርትራ እኮ ብዙሕ ታሪኽ እዩ ዘለዎ። ነዊሕ ዓመታት ዳርጋ ሓደ ዘመን ኣቑጺሩ ኣሎ ቅድድም ብሽክሌታ ኣብ ኤርትራ ከምዚ ሽም ካብ ዘትርፍ። ካብቲ ቀደም እንታይ ኣሎ ትዝክሮ እስኪ? ዝክሮ ኣብ ናይ ከረን በዓል ነበርኩ ብጅራት። የማነ ተኸስተ ብጅራፉ ናይ ከረን ናይ ሰሪባ ዝብልዎ እዋ። ቡጅሮ ክገብሩ ቀደም ሰማያዊ ማልያ ገይሮም ገለ ዝክሮ። ናይ ብሓቂ ዝስሕበካ ኮርሶ። እዋ። ኮርሶ ይገድፍኒ ብኤርትራ እኳ ኣብ ኩሉ ኣሎ፣ ኣብ ከረን ኣሎ፣ ኣብ ኣስመራ ኣሎ። ሕጂ ይስሕበኒ ነይሩ ካብ ቀደም ኮርሶ። ብጣዕሚ እያ፣ ቀንደይ ነቲ ዝፃወቶ ነበርኩ ኩዕሶ እዩ። እዋ። ግን ጸዋታይ ኩዕሶ ኢኻ እዋ፣ ነርካ? ጸዋታይ እዋ። ኩዕሶ እየ። እዋ። እዋ። ጸዋታይ ኩዕሶ እየ፣ ጽቡቕ እየ ነይረ። ኦኬ። ሕጂ እዚ ኮርሶ ግን ብጣዕሚ እዩ ዝስሕበኒ። ብፍላይ ኣብዚ ምስ ሰንከልና ፈለማይ ናጽነት እዋ። ዳርጋ፣ ዘንመቶ ምስ መጻና 95 ድዩ 94 ኣቢሉ እዋ። ኣበን ተጎርቢተ እየ ዝኸይድ ነይረ። ሽዑ ተጠቢሐ ጩራ ነይርኒ እንድዩ። እዋ። ይኸይድ ነይረ እንዳ ማርያም። እዋ። ሞኖፖሊዮን ንኸይድ ነይርና። ትእዘዝ። ሆ ብል በዓል ዮናስ ዘካርያስ ከለዉ፣ በዓል ተሳለ ነጋሽ ከለዉ፣ እዋ። በዓል ቢንያም ያሬድ። እዋ። እዋ። ግደፍዮ ሽዑ ምስቲ ስንክልና ይገለ መለ ኸዓ ስምዒት ስለ ዝህቦም እቶም ደቂ ኣርባዓ ኣስመራ ኣዕሩኽ ነይሮምኒ፣ ደቂ ሓዝሓዝ ገለ መሊኦም ነይሮም ኣዕሩኽተይ፣ ከምዚ ሎሚ ከይኮነ። ዋ፣ ሕንጉራ ገብሩኒ ኣብ ክሳዶም። ኣብ ፍዮሪ ሒዘ ኣብ ላዕሊ ኮይነ ሆ ብል። ከጂ ከምኡ ስምዒት ጸኒሕኒ፣ ምስ በዓል ዝኣችለ ዝብሎ ወዲ ኣርባዓ ኣስመራ ዘሎ ዓርከይ፣ እዋ። በዓል ወዲ ባህታ ዝብሎም ኣብቲ ቅድም ሰምየዮም ኣለኹ ኣዕሩኽተይ፣ እዋ። ደቂ ሓዝሓዝ እዮም። እዋ። በዓል ቢንያም፣ በዓል ወዲ ቀሺ ኣኽርያ፣ በዓል ቴድሮስ ገለ ዝበሃሉ ኣዕሩኽተይ ነይሮም ንመደበር። እዋ። ጀምዓ እዮም። በዓል ዳንኤል ባሻውል ገለ መለ እዚኦም፣ ማራ እዮም ዝፈትዉኒ። በዓል ዶግላስ እዋ። ገለ ዝበሃሉ ምስኦም ሆ ብል ነይረ፣ ሒዞም ንኸዱ። ብመደብ እየ ዝኸይድ። ብመደብ እየ ዝኸይድ ነይረ፣ ኦፍ ኮርስ። ተኣሰብ እዩ። እዋ፣ ሽዑ ጩራ ስለ ዝነበረኒ፣ ሽዑ ግን ሽፍፍ ሽፍፍ ክብሉ ርእዮም ነይረ። እዋ። እቲ ጩራ ርእዮም ነይረ። እዋ፣ እዋ። ሕጂ በዓል ዮናስ ዘካርያስ ከኣ ደስ ዝብሎም፣ ዓይነ ስውር ምዃነይ ይፈልጡኒ እዮም። ኣብ ንግደት ገለ ስለ ንኸዶም፣ እዋ። ኣዎ፣ ፍሉይ ፋጻ ገብሩ ባይ ምስ በጽሑ። ደስ እዩ ዝብለካ ኮታ። ደስ ናይ ብሓቂ ዝብለካ፣ ስምዒት ብጣዕሚ ናይ ደስ ስፖርት ዝብለካ። ቀሊል ኣይኮነን። ዋ፣ ዋ፣ ዋ። ናይ ብሽክለታ ብፍላይ ገለ እዋ። እዚ ከተማ ብቐዳማይ ርኢኽዮ ተዓዚብክዮ ትኾኒ። ብጣዕሚ፣ ኣብ ገዝኡ ልዋም ዝተረፈ ሰብ ኣይመስልን። ፍጹም ተኣምር። እዚ ኩሉ ጎደና እንዳ ሚካኤል፣ እዚ ኩሉ ቁልቁል፣ እዚ እዋ። ኩሉ ናይ ቀሃዝ፣ ኩሉ ዋ። ክሳብ በዓል ስጋዕ ሲቲ ባርካ ፓርክ ውረዲ፣ ከበል። ኩሉ፣ ኩሉ። እዋ፣ እዋ። የማን ጸጋም እኮ እምኒ ደርቢኻ ኣይትወድቕን ኢኻ። ብሓቂ፣ እዋ። ገርመኪ፣ ገርመኪ፣ ገርመኪ። ናይ ብሓቂ፣ እቲ መንፈስ ናይቲ ስምዒት እዋ። ናይ ስፖርት ሲ ቀንዲ ገና ከኣ ዝስሕበኒ ዝነበረ ናይተን ኣዴታትን ናይቶም ህፃውንትን። እተን ኣዴታት ዓበይቲ እየን፣ ዓበይቲ፣ ካባና ዓበይ ዓበይቲ፣ ደቂ 60ን ገለን 70 እኳ እየን። እኳ እየን ዝብላ ነይረን፣ ማይ ንላዕሊ ፍሊፅ እንዳበላ። ገርመኪ እዩ። እቶም ህፃውንቲ ከዓ ብስምዒት፣ ብስምዒት ቢንያም ገለ ገለ ንኩሎም ፈልጥዎም። እወ። ንኩሎም ክሰምዩ ከለዉ እቶም ህፃውንቲ ብስምዒት ክትርእዮም ከለኺ ስጋዕ ክንደይ ኣብ ሓንጎሎም ይሰርፅ ኣሎ። ዋው፣ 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 ዋው። በይኒ ነዚ ዘይረኣየ ሓሊፍዎ። ንኩሉ ገዲፎም ኣብዚኣ ኮርሶ ክመፁ ኣለዎም እዞም ኤርትራውያን ኣብ ደገ ዘለዉ ብልቢ። እወ። ብኣካል ክትርእዮ ከለኻ ዘሎ ስምዒት ማማ ሚያ። ከምቲ ብኣካል ዘለኻ ኣይኮነን። ኣይከውንን እዩ። ኣላ ቴሌቪዥን ዳ እንታይ ብኣካል ኣካል እንዲ። ኣይኮነን። ኣነ እኳ ከም ዝርኢ ዘሎ ኮይኑ ተሰሚዕኒ። ሕሰብ እየ ካብ ሰዓት 10ን ፈረቓን ክንደይ ከይደ? 9 ከይደ ካብዚ። እዋ። ዳርጋ ሙሉእ መዓልቲ ሙሉእ ውዒልካ መዓልቲ ማለት ውዒለ። ክጅምሩ ከለዉ ኢኻ ከይድካ? እወ። እዋ። ዓበይቲ ክጅምሩ ከለዉ ነይረ፣ እቶም ንኣሽቱ ከለዉ ነይረ። ኣቡነ ጎማ ከማን ነፊስዋ ሓደ ጥቓና። ኣብኡ እቶም ንኣሽቱ ከለዉ። እዋ። ነይረ ኣለኹ ኮፍ ኢለ ውዒለ። ብምሉኣ ስጋዕ መወዳእታ ዝኸዱ፣ መወዳእታ እታ ኣምቡላንስ ዳሕተወይቲ ዳሕረወይቲ፣ በቃ ኣብኡ ኣለኹ። ኩሉ ምስ ከደ በዚኣ ቆሪፀ ንገዛይ መፅየ። ጽቡቕ። ስፖርት ምዕዛብ ጥራይ ዲኻ ወላ ኣብ ምስራሕ ከለኻ? እንታይ ዓይነት ስፖርት ትፈቱ ወይ ኣብ ምንታይ ትነጥፍ እስኻ እስኪ? ሕጂ? ካብ ምዕዛብ ሓሊፍካ ሕጂ እወ። እቲ ቀደም ነጊርካኒ ዲኻ ኮርሶ ከም ትፈቱ? እወ፣ ሕጂ ጂም እየ ዝገብር። ኣብዚ ናይ ስንኩላን ገለ ከዓ ምስቶም ፌደሬሽን ገለ ኣማኻሪ ገለ ዓይነት እየ ዝሰርሕ ምስኦም። ወላ ይርአ ዓይነይ ሓሳብ ህብ። ከምዚ ንግበር፣ እዚ ንግበር፣ እዚ ንግበር እብል። ሕጂ ስፖርት ጂም እገብር እንዴ? ገብር እየ ምሸትን ንጎን። እወ፣ ናይ ጥዕና ትገብር እወ፣ እወ። ጽቡቕ። ገብር ሕጂ ሰብ እንታይ እዩ? ንዓይ ርርኢ ይስሕቕ ነይሩ። ክገርመኪ። ድሓር ምስ ተወደአ ክኣቱ ከሎ ኣብዚ ገዛውትና ክርትም ኢሉ ሰብ ኣቶ ተኾነ እንኳ ኮርሶ ይውዒሉ ይብሉ። ሕጂ እንታይ ክርኢ ይኸይድ እዩ ትስሕቕ ዘሎ እቲ ሰብ? ንዓይ ዘዘን ዘሎ ስምዒት ግን ካልእ እንታይ ዓመቕ ንዕኦም ኣዛርቦም ኣለኹ እኮ። ነቲ ሰብሲ የዛርቦ ኣለኹ። ተረዲኣ ትገዳ? እወ። እወ፣ ከመይ ከም ዝወዓለ ዋላ ተዘይረኣኻ ዋ። ጸብጻብ ክትቦም ትኽእል ኢኻ። ወይለከ። ሂዳ። ከም ዝረኣየ። ከመይ ዳ እንታይ ዳ ሞባይል ከ ኣለዋ እኮ፣ ኣብቲ ሞባይል ትረድዮ ኣለኻ። እወ። ግን ይኸው ዝተገብረ ብሜዳ ሕቲ መስከረም ተገብረ እታ ረድዮ ትነግረካ እያ። ኣብ ዘለኻዮ ኮንካ። ሽዑ ክመጹ ከለዉ ትዳለወሎም። ሽዑ ምስ መጹ ኸ ሓበሬታ ወሃበኒ። መን፣ መን፣ መን ቅድሚት መጺኡ ኣሎ፣ መን ተቐልቂሉ፣ ከመይ ሓሊፎም፣ ገለ ብል እየ። ሕጂ ንዕኡ ዝሰርሑ ኣዕሩኽ ኣለዉኒ። ኩሉ ጸብጻብ ዝህቡ ልዕሊ ጋዜጠኛታት። ኣለውኒ ምሳይ ዝኸዱ። ንዖም ሒዝካ ኢኻ ትኸይድ? እወ፣ ኣዕሩኽተይ ኣጉባዝ ኣለውኒ። ብዕላማ እዩ። ኬፍ ስምዒት ዘለዎም ከኣ ኢሎም ከምዞም ዝድቅሱ ዘይኮኑ፣ ኣነ ፈዛዝ ሰብ ኣይፈቱን እየ። ክርትም ዝብል እየ ዝፈቱ። ንላዕሊ ዘሎ ግጅፊ ከኣ ኣለዎ፣ እቲ ሓደ ግጅፊ ስለ ዘለዎ ነቲ መሬት ነቕነቕ እዩ ዘብሎ። ግርም ስምዒት እዩ ዝህብ፣ ድምፂ ከኣ ኣለዎ። ሓንቲ ጓል ከኣ ነይራ፣ እታ ኣምቡላንስ ትሕዝ ዝነበረት ከኣ፣ ንዓኻ ከይነኣድኩ ኣይተርፍን። ብጣዕሚ ደስ ኢልኒ እታ ጓል እቲኣ። እዋ። ኣውቲስታ ድያ ነይራ? ኣውቲስታ ንእሽተይ እንድያ። ኦኬ፣ እዋ። ዋው፣ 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 ትሕምበብ ነይራ ምሶም። ንፍዕቲ ወዲኣታ ባእ። ኣብቲ ኣንጎሎ ጣዊኣ ትስሕበና ነይራ፣ ብጣዕሚ ደስ ኢልና። ብሓፈሽኡ ጽቡቕ ነይሩ፣ ዋ። ብጣዕሚ ጽቡቕ ነይሩ፣ ብጣዕሚ፣ ብጣዕሚ፣ ብጣዕሚ ለብዘበን ተኸይፈ። ብሓቂ። ዓሚ ፈዘዝ ፈዘዝ እየ ኢለ ነይረ። እዋ። ዓሚ ነበረን። እታ ዝሓለፈት ቅድሚ ኮሮና እዋ፣ ቅድሚኣ ዝነበረ ብዙሕ፣ ኣብ በረኻ ኢኻ ማለት በዚ እዩ። ገለ እንድዮም ገይሮሞ። እዋ። ሰዓት ድየ ገለ ምስ ገበርኩ መፅየ ስእሊ። እዛ ናይ ሕጂ ግን እዚኣ በዚኣ እንተኮይና ደስ እያ ትብለኒ። እዋ። እዚኣ ሓንቲ ግዜ እኳ ናቱ በዚኣ ወፂላ ነይሩ። እዋ። ናትናኤል ብርሃነ። እዋ። እዚኣ ደስ ሽዓ ነይረ ሙሉእ መዓልቲ ውዒለ። ሕጂ ከምኡ እንተኮይና ኣደልዲልካ ቅጫ ቆሪስካ ኢኻ ትኸይድ። እዋ። እዋ። ስራሕ እንዲ። ምውዓል ኢኻ። እዋ፣ ካብኦም ንላዕሊ ንሕና ንፅዕር ኣለና። እዋ፣ እዋ። እንታይ ትዛረብ ኣለኻ? ምኽንያቱ እቲ ሆ ንብሎ ንባዕሉ ኣበይ ናበይ ድዩ እቲ ድምፂ? እዋ፣ ሃውሩ ስማዕ። እዚ ነይሩ። ሞት ፌደሬሽን ኣይትስእኒ ኢኻ ቦታ። ደሓን ኣምላኽ ኣሎ፣ ኣምላኽ ኣሎ፣ ኣምላኽ ኣሎ። እዋ፣ እንታይ ደኣ። ደሓን ንሶም ተተሓጒሶምለይ ከማን እኮ ደሓር ንዓይ ይፈልጡ ንኾኑ እዮም ኣብ ዩቲዩብ። ከምቲ ድምፀይ ቁሊሕ ዝብልዎ ዝነበሩ ይፈልጡ ንኾኑ ብዩቲዩብ። ርእዩ ንኾኑ ኖ። እሞ ድሕር ኣብኡ ርእዩኻ ኮይኖም ከኣ ናትካ ቲፎዞ ኮይኖም ኣለዉ ማለት እኳ እዩ ንሶም። ንስኻ ከኣ ኣብዚ ቲፎዞ ትኸውን። እንታይ ደኣ እሞ? ሰዓብቲ ተብዝሕ። ልክዕ፣ ልክዕ፣ ሓቂ። ተስፋ ይገብር ሓፈሻዊ ስእሊ ሂብናዮም ክንከውን ተዓዘብትና ብዛዕባ እዚ ዝቐነየ ናይ ኣስመራ ኩነታት ማለት እዩ። ሕራይ፣ ኩሉ ግዜ ክሓተካ ዝደሊ ሕቶ ኣላ፣ ፍልልያተን ከኣ ብናትካ ብልሳንካ ክሰምዐን ዝደሊ። መንነትን ዜግነትን እንታይ ኢልካ ምፈለኻየን ወይ ክልቲኤን እንታይ ኢልካ ምገለጽካየን እስኪ? ዜጋ ክትከውንን ኤርትራዊ መንነት ክህልወካን እንታይ እዩ ፍልልዩ ትብል ንስኻ? እንታይ ኢልካ ምገለጽካዮ? ዜጋ ክትከውን ኤርትራዊ መንነት ክትሕዝን። መንነት ዝበሃል እንታይ እዩ? እቲ ዜግነት ዝበሃል ከ? ዜጋ፣ ዜግነት፣ ወለዶ እንድዩ ኮይኑ ዝስምዓኒ ንዓይ። እቲ መንነት ከኣ እቲ መግለጺኻ እዩ። ኣነ ኤርትራዊ መንነተይ ምስቲ ባህለይ ተኣሳሲሩ እዩ ዝኸይድ ኮይኑ ዝርድኣኒ። ምክንያቱ መንነተይ መግለጺ ባህለይ እዩ። ባህለይ እንድሕር ሒዘ ከኣ መንነተይ ዝገልጽ፣ መንነተይ ተገሊጸ ከኣ እቲ ዜግነተይ ዝዕቅብ ማለት እዩ። ዜግነተይ ክዕቅብ ተዘይኮይነ ብዘይ መንነተይን ብዘይ ባህለይን እኳ ክጓዓዝ ዝኽእል ኣይመስለንን። ምኽንያቱ ዝኾነ ኤርትራዊ ፍሉይ ሕላገት ወይ ሕንጻጽ ኣልዎ ወይ ፍሉይ ማሕተም ኣልዎ ኣይኮነን ኤርትራዊ ኤርትራዊ ዘብል እኮ። እቲ ኤርትራዊ እቲ መንነቱን እቲ ዜግነቱን ብሓንሳእ ጠርኒፉ ዓቂቡ ስለ ዝኸይድ እዩ። ንዝኾነ ነገር ኤርትራዊ ኤርትራዊ ጥራሕ ይኹን እምበር ሓዉ ከም ምዃኑ እዩ ዝፈልጥ። ኣብ ዝኾነ ዓለም ኪዲ ከምዚ ዘዕልሉኒ ንዓይ ብዙሕ ከምዚ ቴሌፎን ከማን ዝነግሩኒ፣ ኤርትራዊ ንሓደ ኤርትራዊ ኣየጓንዮን እዩ። ንኣብነት ሓንቲ ግዜ ሕጂ በዚ ዓደይ ዓድኻ ገለገለ ዝብል ተዛሪብና ነርና ዮናስ ከሎ ሓያለይ ተዛሪበ ነይረ። ሕጂ እቶም መንነትን ዜግነትን ዝኣምኑ ሰባት ኣብ ከምኡ ኣይዓልቡን እዮም። ኣይዓልቡን እዮም። ሓንቲ ኤርትራ ሓደ ኤርትራዊ እዮም ዝፈልጡ። እቲ ሓደ ኤርትራ ሓደ ኤርትራዊ እቲ ዝሓሸ ኣእምሮ ዘለዎ፣ ርጉእ ኣእምሮ ኣለዎ ማለት እዩ። ምኽንያቱ በቲ ስሩዕ መንገዲ ናይ ዓድኻን ናይ ሃገርካን እንድሕር ትኸይድ ኮይንካ እቲ ኣእምሮኻ ብኡ መንገዲ ስሩዕ ይኸይድ ኮይኑ ይስምዓኒ። ብኸምዚ ኢለ ምገለጽክዎ። ጽቡቕ። እቲ ሃገርን ሃገራውነትን ዝበሃል ከ ብምንታይ ዝልካዕ እዩ? እንታይ፣ ብኸመይ ምለካዕካዮ ንስኻ? ሃገር፣ ሃገራውነት ተዘይብልካ ሃገር ከተቕውም ኣነ እንደ ሕልሚ ሰማይን ምድርን ኮይኑ እዩ ዝስምዓኒ። ምኽንያቱ መጀመርያ ሃገር ክትከውን እንተኾይንካ ሃገራውነት ክህልወካ ኣለዎ። ሃገራውነት ተዘይህልወና እኳ እምበይ ምተጋደልናን። ጽምኢ ናይ ሃገራውነት ተዘይህልወና እኳ መስዋእቲ እምበይ ምኸፈልናን። ጽምኢ ናይ ናጽነትን ሃገራውነትን ተዘይህልወና ኸኣ እምበይ ምሰንከልናን። ኣብቲ መቸኣና ቦታ ኸኣ ምሃሎና ማለት እየ። ሃገራውነት ተሊካ ኸኣ ነታ ሃገር ክትዕቅቦ ትኽእል። እታ ሃገር ክዕቀብ ተኾይኑ ኸኣ ሃገራውነት ብመንጽር ናቱ ክቐውም ኣሎ። ተረዲእክኒ? ትሽዓተ ብሄራት ከም ሓንቲ ሰብ ኮይኑ ክቃለስ ከሎ እኮ እቲ ሃገራውነት ስለ ዘሎ እዩ። ሃገራውነት ስለ ዘሎ እኳ እና ንሕና ነዚ ናይ ደገ ዘሎ ህዝብና ምስ ናይ ውሽጢ ዘሎ ህዝብና ብማዕረ ክሰምርን ብማዕረ እንታይ ኩነታት ኣሎ ኣብ ኤርትራን እንታይ ኩነታት ኣሎ ኣብ ኤውሮፓን ኣብ ኣሜሪካን ክንገልጸሉ ዘለና እኮ። ሎሚ እኮ ሕጂ በዚ ማስ ሜድያ እዚ ኣጽቢብናያ ዘለና እንታይ ድዩ? ካበይ ዝመጽእ? ንምንታይ ኢና ንሕና መጺእና ዘለና? እቲ ሃገራውነት እኳ እዩ። እቲ ሃገራውነትና ንምግላጽ ኢና፣ ናትና ናይ ውልቅና ሃገራውነት። ኣዲ ኸረን ኣብ ሃገራውነቱ ንህዝቢ ኤርትራ እንታይ ይጠቕሞ? ኣብ ሞራል ከ እንታይ ይሕግዞ? እግርን ዓይንን የብሉን፣ ግን ይነብር ኣሎ። ከምኡ ዝኣመሰሉ ወሊዱ ኣዕብዩ፣ ሓዳር ገይሩ፣ ኣብ ሓዳሩ ምዉቕ ህይወት ይመርሕ ኣሎ፣ ይቕጽል ኣሎ። ትንኩፍ ኣይኮነን ኣእምሮኡ። ኣይንጽሎን እዩ ነቲ፣ ኣይጸልኦን እዩ እቲ ስንኩልንኡ። ይቕበሎ እዩ ማለት እየ። እንድሕሪ ቅበሎ ኮይኑ ኸ እንታይ እዩ ዝብል እቲ ብደገ ዘሎ? እሱ እቲ ሃገራውነት ዝበሃል እኮ። ምኽንያቱ እንተልዩኒ ነቲ ወዲ ሃገረይ፣ ሃገረይ እዩ፣ ንዓይ እዩ ማለት እዩ። ንዓይ እዩ ኸኣ ዝምልከት። ስለምንታይ ኩልና ሓንቲ ኤርትራ እንድሕር ተተንኪፋ እኮ ኣብዚ ማስ ሜድያ ከምዚ ዘዕለሉኒ ብምሉእ ኤርትራዊ እዩ ዝነቓነቕ። እቲ ሓደ ከምዚ፣ እቲ ሓደ ከምዚ ዝበሃል የለን። ምኽንያቱ እታ ሃገር ትትንከፍ ኣላ። ሕጂ ብከምዚ ዓይነት ሃገርን ሃገራውነትን ኣጣሚርና እንተዘይንኸይድ ኔርና፣ እዚ ኩሉ ንበጽሖ ዘለና፣ ንርእዮ ዘለና ዘገም እንዳልና፣ እዚ ክንገልጾ ዝጸናሕና ኩሉ ካበይ ዝመጽእ ተልካ፣ ካብቲ ሃገራውነት ዝመጽእ። ሽዑ እታ ሃገር መስዋእትን ስንክልናን ምስ ሃብካላ፣ እታ ሃገር ብልክዕ ትቐውም ማለት እዩ። ሃገር ምስ ቆመት ከኣ ንዕኡ ዘድሊ ነገራት ኣሎ፣ ፋሲሊቲ ነታ ሃገር ኩሉ ንዓ ንልምዓት ንገለ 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 ዝብል ገፊሕ ናይ ሃገር ነገር። ንሕና ንትንትኖ ኣይኮነን፣ እቶም ምሁራት ሊቃውንቲ ከማን ተንቲኖም ኣይውድእዎን። ንሕና ግዳ ወሪድና። ሕጂ ምስ ከምዚ ዓይነት መልክዕ ምርኤኽዎ። እቲ ሃገራውነት፣ ኣነ ሃገራውነተይ ጽኑዕ እንተዘይኮይነ፣ ኣብ ሃገራውነተይ ፈሽለኽለኽ ተኾይነ፣ ከምቲ ቹቾ ዝበልኩ ፈረስ እንድሕር ኮይነ፣ ጠባይ የብለይን ማለት እዩ። ምኽንያቱ ኣብ ሃገራውነትን ሃገርን ጠባይካ ሓንቲ ክትከውን ኣለዋ። ሓንቲ ክትከውን ኣለዋ። እንኮ ኣማራጺ ከኣ የብልካን። ንሳ እያ። ሃገርካን ሃገራውነትካን እንድሕር ትሸይጥ ኮንካ፣ እንድዒ ኣነ ከም ኤርትራዊ፣ ኤርትራዊ ክብለካ ከማን የስግኣኒ፣ የጠራጥረኒ ማለት እየ። ምኽንያቱ ሃገረይ ኣነ ይሸይጥኒ፣ ሃገራውነተይ ከኣ ንባዕዳዊ ይሂብኒ። ከምኡ እዩ፣ ብኸምኡ ርድኣኒ ንዓይ፣ ብዓቕመይ ማለት እየ። እወ። ምናልባት ምስዚ ኣተሓሒዝካ ክትገልጻ ትኽእል፣ ሳሕል ከም ሃገር፣ ህዝባዊ ግንባር ከም መንግስቲ እናተባህለ ኩሉ ግዜ ይግለጽ እዩ። እወ። ነዚ ምስዚ ሕጂ ክትገልጻ ዝጸናሕካ ኣተኣሳሲርካ እስከ ገለ በለኒ። ወላ ሕጂ ንክነግረኪ ልዋም ብዘይ ሕብእብእ፣ ኣነ ክጋደል ከለኹ ንሳሕል ብንውልቀይ እየ ዝብለኪ ዘለኹ። ሓሙሽተ ሽዱሽተ ከተማታት ዘለዎ እዩ ዝመስለኒ ነይሩ። ከምዚ ልቺ ዘለዎ ገለ፣ ወላ ዝኾነ ተጋዳላይ ሕተትዮ። ሳሕል ከመይ ትመስለካ ነይራ በልዮ፣ እዚ ከተማታት ዝወፀ። ብልክዕ እዩ ዝነግረኪ። ከምዚ ከምዚ ዝብለኪ ዘለኹ እዩ ዝብለኪ። ምኽንያቱ ከምዚ ልቺ ዘለዎ ገሊ መዓት፣ ገሊ መዓት፣ ዓባይ ከተማ ገለ መለ ገለ ዓይነት እየ ክትስእልዮ ብእምሮኺ ብንእሽቶኺ ክትከዲ ከለኺ። ኣብኡ ምስ ከድካ ዝጸንሓካ እንታይ እዩ? መን ኢኻ? ኣነ ገሌና እኮ ሽግር ናይ ገዛና ብርትዕ ነይሩ፣ ካብቲ ሽግር ገድሊ ክትብል ትኽእል ኢኻ። ምኽንያቱ ኣብ ውሽጢ ጸላኢ ኮይንካ ክትነብርን ካብ ጸላኢ ወጺእካ ምስ ኣሕዋትካ፣ ምስ ኣቦታትካ፣ ምስ ኣያታትካ፣ ምስ ብጾትካ ኣብ ባይታ ኣፍ ልብኻ ነፊሕካ ክትነጥርን ክትደርፍን ኣበይ ናበይ ትጋግረ እዮሞ ልዋም። ኣዝዩ ከቢድ። ምኽንያቱ ንስኹም ስለ ዘየርከብኩምሉ እምበር፣ ሰዓት 6 እኳ ኣይኮፍሪፈ እኮ ንኣቱ ነርና ገዛ፣ ኣብ ገዛ ሃገርና። ኣነ እንድሕር ነቲ ግዜ ተዘኪረዮ፣ ብልበይ እየ ዝብለኪ ዘለኹ፣ ምስ ዝኾነ ኢትዮጵያዊ ክሰማማዕ እምበይ ምኸኣልኩን። ምኽንያቱ ህዝባዊ ግንባር ሓዳግ ኮይኑ እዩ ዝኾነ ነገር ብሸለል ዝብሎ። እምበር ብሓቂ እዩ ዝሕመካ። ኣብ ገዛ ዓድኻ ሰዓት 6 ገዛኻ ዕጾ ክትበሃል ሕሰብ እየማ። እንተ ወጺእካ ኸኣ ብጥይት ክትምንጠል። እዋእ፣ ሰብዮ ብጣዕሚ ዝስምዓካ። ምኽንያቱ ህዝባዊ ግንባርን ሳሕልን ሃገርን ኮብቲ ክብሉ ብልክዕ ንሓቆም። ምኽንያቱ ኣፍ ልብና ነፊሕና፣ ናይ እቲ ደርፊ ናይ ገድሊ እኳ ብድምፂ ሓፋሽ ትሰምዖ ኢኻ፣ ኣምሊቑካ ተሓቢእካ ገዛ ዓጺኻ ሽሽ እንዳለ ገዛ ዓጺኻ ኢኻ ትከታተል። ተረዲእኪ ኣሎ? ሽዑ እቲ ዕድል ተረኺቡ፣ ንሕና ክንወጽእ ክንጋደል ንባዕሉ ንሳሕል ንክንበጽሕ ዝሓለፍክዎ መሻክል ኣነ ንባዕለይ ኣብቲ ቀዳማይ ክፋለይ ገለ ገሊጸ እየ ነይረ። ኣዝዩ ከቢድ ጉዕዞ እየ ከይደ። ቀሊል ኣይኮነን ኣብቲ ዕድመ እቲ ክንድቲ መንገዲ ክትከይድ። ስለምንታይ? ነታ ዝደልያ ዝነበርኩ ባንዴራይ ንኸንበልብል፣ እታ ዝደልያ ዝነበርኩ ሃገረይ ንኸቕውም ርዳእኒ ነይሩ እኳ እዩ። ኣብ ታዕሊም እኳ ንዕለም ከለና መዝሙር የምህሩኺ እዮም። ትመሃር ኢኻ። ኣካላተይ ይጉደል ይከዐውን ደመይ፣ ስለ ከም ብጾተይ፣ ስለ ክቡር ህዝበይ። ኣካላተይ ይጉደል ይከዐውን ደመይ ኢልካ ትደጋግሞ። ኣካላትና ከም ዝጎድል እኳ ንፈልጥ ኢና። ኣዒንትና ከም ዝነቁር ከማን ንፈልጥ ኢና። ግን ስለምንታይ? ኣነ እንተ ነቒረ መን እዩ ዝነብር? ልዋም ክትነብር እዩ፣ ሓድጉ ክነብር እዩ፣ ሰሎሞን ክነብር እዩ። ግድን፣ ግድን እዩ። መሓመድ ክነብር እዩ፣ ኣድም ክነብር እዩ። ስለምንታይ? ኣነ እንድሕር ዘይሂበላ ደኣ እሞ መን ክነብር? ሕጂ እቲ ሃገር ከብሎ ዝኽእል ንሳሕል ዘይኮነ ኣይኮነን። ሓቂ እዩ። ብልክዕ ሓቂ እዩ። ምክንያቱ ምድሪ ምስ መሰየ ሰዓት 7 ተሰሪዐን ካብ ኣግራብ ዝወጻ ማርቸድሳት ተሪእኽየን፣ ዋዕ! ሎሚ እኳ ከምኡ ንርኢ የለና፣ ክነግረኪ። እቲ ቀደም ንርእዮ ዝነበርና፣ ካብኡ ዝወጽእ ተጋዳላይ ትርእዮ፣ ካብኡ ዝወጽእ መካይን ትርእየን ትውድብሲ፣ ኣነ እንድዒ ሃገር ጥራሕ ዲኸ? ወላ ኣህጉር ተልክያ። ከቢድ እዩ፣ ብዘይ ምግናን እየ ዝብለኪ ዘለኹ። እዚ ኩሉ እሞ ውድብ ከሎ፣ ንኩልኻ ብማዕረ ኣጥሒኑ፣ ብማዕረ ራሕባ ዓዲሉ ከነባብረካ ከሎ ከቢድ እዩ። እቲ ንሕና፣ እቲ ህይወት ኣነ ክዝክሮ ከለኹ ብጣዕሚ ሕጂ ዝዝክሮ ተጋዳላይ ናይ ቀደም ገድሊ ምስ ኣልዓልኩሉ ስለምንታይ የስተንትን? እሱ እኳ እዩ ዝረኣዮ። ዋው፣ ኣዝዩ፣ ኣዝዩ እምበር፣ ኣዝዩ፣ ገድሊ ጥዕም ንብል ንምንታይ? እቲ ፍቕሪ እዩ እምበር ገድሊ እኳ ጥዑም ኮይኑ ኣይኮነን። እቲ ፍቕሪ ሽዑ ትሕልፎ ግን ጸገም እንተሎ ጸገም ኮይኑ ይስምዓካን እዩ። ሽግር እንተሎ ሽግር ኮይኑ ይስምዓካን እዩ። ሕጂ ብሕብረተሰብ ተሓዊስና፣ ሓዳር ጌርና፣ ናብራ ጌርና፣ ኮሚደረ ክንደይ፣ ሽጉርቲ ክንደይ ትብል ኣለኻ ሕጂ። ከምኡ ኣይኮነን። ኣብኡ ውድብካ ኣለካ፣ ዝሃበካ ውድብካ፣ ተረኛ ኮይንካ፣ ኣነ እንትን ሓሰን እኳ ብሓደ ኢና፣ ረቡዕ እሳ መጋቢት ተወፂኣ፣ ኣነ ሓሙስ ኣለኹ። እወ፣ ኣብዚኣ ግን ምፅእ ኢለ ማይ እየ ድብል። ተረዲእኪ? ሕጂ ምስ ከምዚ እንድሕር ርኢኽዮ ህዝባዊ ግንባር፣ ኣነ እንድዒ ንህዝባዊ ግንባር እዚ ኢልካ ክትገልጾ ኣይትኽእልን ኢኻ፣ ንሳሕል ከኣ እዚ ኢልካ ክትገልጾ ሳሕል ንባዕሉ፣ ባዕላ ሳሕል እኳ ኣደ እያ። እታ ሳሕል ትበሃል ኣውራጃ ዝነበረት ኣብቲ ሽዑ ግዜ፣ ሕጂ ሰሜናዊ ቀይሕ ባሕሪ ዘሎ፣ ብዘይ ቀልዓለም እብለኪ ኣለኹ፣ ኣደ እያ። ምኽንያቱ ትሓቁፍ፣ ኣብ ሩባኣ ትሓብእ፣ ኣብ መሽጎራጉራ ትኽውል፣ ካብ ጸላኢ ትከላኸል፣ ጎቦታት ሳሕል ኩሉ እዩ እኮ። ንፋስ ህብ፣ ዕንጨይቲ ህብ፣ ይዕቅብ፣ ኩሉ እዩ። ብዘይ ቀልዓለም እብለኪ ኣለኹ። ደሓር ሳሕል ብጀጋኑ ተኸበይ። መሬት ሳሕል ብምሉእ ስድሪ ጀጋኑ ኣለዎ። ኩሉ መሬት ኤርትራ ኣለዎ። ዝበዝሐ ጻዕቂ ዘለዎ ግን፣ ጎቦታት ሳሕል ብብዝሒ መስዋእቲ ዘለዎ እዩ። ብዳብላት ማለት እየ፣ ብሓደ ጉድጓድ። ቀሊል ኣይኮነን። ነዚ ህዝባዊ ግንባርን ሳሕልን ኢልካ ንኽትገልጾም፣ ንኽትትንትኖም፣ እዚ ነቶም ሊቃውንቲ ጸሓፍቲ ደረስቲ እኳ እንተሓደግናዮ፣ ግን ከም ዓቕምና ኢልና ክንዛረበሉ እንተኾይንና፣ ነዚ ነቲ ዓቕምና ክገልጾ ዝኽእል፣ ምኽንያቱ ክንገልጾ ኣይንኽእል ኢና፣ ዋላ እቶም ደረስቲ ዝገልጽዎ ኣይመስለንን። እስኪ፣ ሓያል እዩ። እወ፣ እወ። ምስዚ ነዊሕ ዓመታት ኣብ ገድሊ ዝነበርካዮ ብዙሕ ተዘክሮታት ኣለካ ኢለ ይኣምን። ብፍሉይ ከተዕልለና ትደሊ ወይ ሰብ ክመሃረሉ ይኽእል እዩ ትብሎ ወይ እዚ ሰሓቢ እዩ ትብሎ እስኪ ገለ ኣለና፣ ምናልባት ካብ ተዘክሮታትካ። ኣነ ኣብ ገድሊ እታ ዝጸልኣ ዝነበርኩ ነቐፌታ እያ። ንስኻ ክትንቀፍ ከለኻ? እወ፣ ኣይፈትዋን እየ ነይረ። ሰብ ክመሃረላ፣ ወላ ንመጻኢ ወለዶ ክመሃሩላ ዝደሊ፣ ነቐፌታን ነብሰ ነቐፌታን ክጠፍእ የብሉን ኣብ ዓለም። ብዘይ ቀልዓለም እየ ዝብለኪ። ንኩሉ ካብ ሕሜታ ትድሕን፣ ንስራሕካ ኣሳልጦ ኣለዎ፣ ንእምነትካ እምነት ውስኸሉ፣ ንጉዕዞኻ ድርዕ ገብረሉ። ሎም እኳ ሰብ ነቒፍካዮ ዝሕጎስ ኣነ ርእየ ይፈልጥኒ። ከምቲ ነዚ ነበርኩ ንእሽተይ ከለኹ ስቕ ኢለ መጭበርበሪ ዝነበርኩሉ፣ ሕጂ ሎሚ ብዓራተይ ኮይነ ክዝክሮ፣ ድሕሪት ተመሊሰ ክዝክሮ ከለኹ፣ እቶም ዝነቕፉኒ ዝነበሩ ተጋደልትስ ብጣዕሚ እየ ዝፈትዎም። ኣነ ወዲ ኸረን፣ ኣነ ርእሰይ ክኢለ፣ ወላ ኣካለይ ጎዲሉ፣ ወላ ገለ ጎዲሉ፣ ኩሉ ብትምክሕቲ ንዓለም ክሰግረ ኢለ ከኽይድ ንዝኸኣለ፣ እቲ ነቐፌታ ናይቶም ብጾተይ እዩ። ምኽንያቱ፣ ሸተት ትብል መንገዲ ስሕት ተመለስ፣ ገለ ትገብር ግደፍ፣ ዋዕሎ። ምኽንያቱ ቅልጡፋት ኢና ንሕና። ዋዒ ስለ ዘለና፣ ንኣሽቱ ኸኣ ስለ ዝኾነ፣ እዚ መጸና ኣይንብልን ኢና። ወላ ፖለቲካ ኣዘራርባና፣ ገስረጥ ኣዘራርባ ኢና ንዛረብ ኔርና። ፈኒኻ ኢኻ ትገድፎ። ኣይፋሉን፣ እዝን እዝን ከምዚ ከምዚ ኢሉ። ነቐፌታ ዝብልዎ፣ ኣነ ክነግረኪ ክልተ መንገዲ ነይረን። ቀጻሊ ክኸዳ ዝግበአን ኢለ ኣብ ህይወተይ ዝሓስበን ኣብ ቃልሲ፣ ርእይቶን ሕቶን ነቐፌታን። እዚኤን እየ ዝኣምን ኣነ። እዚኤን ሰለስተ ዕንክሊል እየን ክነግረኪ ንህዝባዊ ግንባር ኣብ ዓወት ኣምፂኤንኦ። ብልቢ ከዓ ንሰን ክህልዋ ኣለወን ንብል። ርእይቶ እንድሕር ሂብኪ ፅርግያ ክትህነፅ እያ። ርእይቶ እንተሂብኪ ኣንጎሎ ክትረአ እያ። ርእይቶ እንተሂብኪ ተፈላሾት ፈኛቱራ ክትዕረ እያ። ሕቶ እንተሊካ ከዓ ኣነስ እዝን እዝን ድልየት ናይ ሓፋሽ ኢኻ ትሓትት ዘለኻ፣ ናይ ውልቅኻ ኣይኮነን። ናይ ሓፋሽ ኣብ ከባቢኻ ዝርኤኻ እዝን እዝን ከምዝን ከምዝን ተዝኣትዎ ምሓሸ ኢልካ ክትህብ ከለኻ ካብኡ ዝበልጽ የለን። ፎሎ ዝኸይድ ዘሎ ኸኣ ንመራሕን ንተመራሕን ማዕረ ዝርኢ ከመን እዩ? ነቐፌታ እዩ። ነቐፌታ ንኽልቴኻ ሓለንጊ ናይ ሰውራ እያ፣ ጽብቕቲ እያ። መስመር ከኣ ተትሕዘካ እያ። ስርዓት ከኣ ተትሕዘካ እያ። ነዛ ነቐፌታ፣ ነብሰ ነቐፌታ ናብ ሰውራ ዝመሃዘ ነቲ ቀደም ርጉም፣ ርጉም ሰብ እዩ ምሂዝዋ እየ ዝብል ነይረ። ምኽንያቱ ኩላ ናባይ እያ ኢዳ ጢል ተብል። መውዓሊኦም እየ ዝኸውን። እወ፣ ምቕጻዕካ ጽቡቕ እዩ። ደስ እዩ ዝብለካ እብለኪ ኣለኹ። ምኽንያቱ እነ እዚ ሕጂ እዚ ኣተሓሳስባ እዚ ብሱል ኣተሓሳስባ ሒዝካ ንኽትከይድ ዝገብረካ፣ ወላ ነዞም ዲስፕሊን ዘለዎም ውላድ ክትዕቢ ዝገብረካ እኮ እቶም ቀዳሞት ተጋደልቲ ጀጋኑ ከምኡ ስለ ዝነቐፉኒ እዩ። ነቒፎም እዚ መንገዲ ወላ እንተዘይነቐፉኒ ከ እንታይ ገብሩ? እዚ ቆልዓ ነቐፌታ ነብዝሓሉ ከይንህሉ ኢሎም ምሸት ጽዋዕ ኣቢሎም ኮፍ ኣቢሎም ኣተዓብዮም ከይተረፈ እንዳነገሩ የረድኡኒ። ስሩዕ ትመጽእ ሽዑ። ሽዑ ዋ ኣነስ እባ ሃገር ክመርሕ እኽእል እየ፣ ኣነስ እባ ደረጃይ ላዕሊ እዩ። ከምቲ በቲ ንሶም ንኢዶም እንድዮም ዝነግሩኻ፣ ኦ ኣነ ኣለኹ ትብል ሽዑ። እወ ተመሊሰ ተገልቢጠ ክምዕድ ጀሚረ ደሓር ደኣ መስመረይ ሒዘ እንድየ። ትሕዝ ኢኻ መስመርካ እኮ። ሰውራ ከጽርዮ ይብሉኺ ምሽ? እሱ እኳ እቲ ሰውራ ዘጽርዮ ዝብሉኺ ዘሎ ብበትሪ ኣይኮነን እኮ። በቲ ብስለት ናይ ሕልና እዩ። እወ ኮፍ ኢሎም ከም ነብሶም ንዓኻ ኣብ ነብሶም የእትዉኻ። ከም ነብሶም ንዓኻ ኣብ ነብሶም ውሽጢ፣ ኣብ ውሽጢ ልቦም ከም ትኣቱ እገብሩኻ። ሕጂ ንስኻ ግሬ እንድሕር ኢልካ ሕጂ ንኣብነት ካብቶም ናተይ ምሳይ ዝነበሩ ተሰውኡ እንድሕር ሓደ ሰሚ ኮይነ ካብ ኣእምሮይ ኣይርስዖን እየ። እዚ ግሬ ዝብለኪ ዘለኹ ወዲ መድፍዓይ ጅብሬን እዩ ነይሩ። ኣብ ኣእምሮይ ዘለዎ ጽልዋ ንዓይ ነድሓኖም ፍሉይ እዩ ንዓይ ኣብ ህይወተይ ምሉእ። ወዲ ገጠር እዩ፣ ወዲ ሓረስታይ እዩ ክነግረኪ፣ ኩሉ እዩ ግን ዘማልእ። ኣስመራ እፈልጥ፣ ከረን እፈልጥ፣ ከተማ ሸቃጣይ እዩ ነይሩ። ብጣዕሚ ንዓይ ኣብ ህይወተይ ዝሃበኒ ተመክሮን ጎስጓስን ሓበሬታን ልዋም ጓለይ፣ ያሬድ፣ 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 ያሬድ ነቲ ትግርኝኡ እንተትሰምዕዮ ምገረመኪ እብለኪ ኣለኹ። ንዓይ ሰሪዕኒ ብስሩዕ ከይስልችወኒ ኣብ ክልተ ቅነ፣ ከይስልችወኒ ኣብ ወርሒ ጽውዓኒ። ኮፍ ኣቢሉ ወዲ ከረን ከምዚ ከምዚ እዩ፣ እዚ ከምዚ እዩ፣ ብቐዳማይ ከምዚ ኢልካ ዝመለስካላ ንክስቶ ከምዚ እዩ፣ ብኸምዚ መልክዕ እዩ ዝኽየድ፣ ከምዚ ኣይክየድን እዩ። ቃልስና ክነቀላጥፍ ተኾይንና እዚ መንገዲ እዚ ክንጥቀም ኣለና። ንዓኹም እያ ትጽበ ዘላ እዛ ዓዲ። ረዮ፣ እቲ ህይወት እንታይ እዩ? ናበይ ይወስደካ? ኣነ ርስዖም ዶ መስለኪ? ኣይትርስዖም ኢኻ። ስለምንታይ ብኦም ንሓልም? ስለምንታይ ብኦም ንዝምር? ስለምንታይ ብኦም ንደርፍ? ስለምንታይ ብኦም ንሕጎስ? ስለምንታይ ብኦም እቲ ዝሓለፈ ንዝክር? ብኦም ዘኪርና ኸኣ ንመጻኢ ዕላማና ንጥምት እንድሕር ኢልክኒ እኮ፣ እዚ ዝብለኪ ዘለኹ ቃላት ኣብ ነብስና ዝገበርዎ ኣዝዩ ስሩዕ ህይወት ሂብና። መስገን ኣምላኽ ከኣ ብኡ ተሰሪዕና ከኣ ንኸይድ ኣለና። ስለምንታይ ዝኾነ ሕማቕ ርኢና እኳ ባዕልና ሕጂ ብጽርግያ ኣይንሓልፍን ኢና። ትም ኣይብልን እየ ዓገብ እየ ዝብል። ዝኾነ ሰብ ዓገብ እዩ ዝብል ኤርትራዊ። ደው ኢሉ እዚኣ እዚኣ ትገብራ ዘለኻ ጌጋ እዩ። ንእሽተይ ቆልዓ እንድሕር ሽጋራ ክሰቲ ጸኒሕካ ትሓልፎ ዲኻ? ኣይትሓልፎን ኢኻ። እዚ ካበይ ዝመጸ እዩ? ካብቲ ባህልናን ልምድናን ብኡ ተተሓሒዙ ምስቲ ሰውራናን ዝኸደ፣ ካብቲ ሰውራና ከኣ ናባና፣ ብኸምኡ ከኣ እታ ንደልያ ናጽነት ሃረር ዝብለላ ዝነበረ ህዝቢ ኤርትራ ከኣ ኣብ ኢድና ሒዝናያ፣ ነለ መን ኢኻ ዝብለኒ የለን፣ ስጋዕ ጫፍ ተሰነይ ክሕምበብ እሓድር ኣነ። መን ሓተኒ ሕጂ? ዝሓተኒ የብለይን፣ ይመስገን ኣምላኽ። እቲ ባህሊ እቲ ከይኮነ ኣይተርፍን እውን ኣብ ሓደ ዕላማ ሰሪጹ ሰብ ንዓወት ከብጽሖ ዝኸኣለ ዓቢ ተራ እዩ ነይርዎ ከምዚ ክትብሎ ዝጸናሕካ። ንስኻ ብውልቅኻ ካብ ዝተነቐፍካለን ናይ መጀመርታ ትስምዓካ እስከ እንታይ ነይራ? ኣላ፣ ኣላ ኣርባዕተ ቆልዑ ኮይና ኣላ። ኣላ ኣብዚ ኣስመራ ኣላ። ዝነቐፈትካ በዚ ከባቢ ገዛውትኹም እያ፣ እንዳ ስራሕኩም እያ ዘላ። ሰለፋ ከማን ብርትዕ ዘለት ሃሪማ ነይራ። ኣብዚ ሕድረሶ ከለና ንፍዕቲ እያ። ሓያል ተዋጋኢት እያ። ሽም ደሓን ንግደፋ። ከይትጸልኦ ንሳ። ዋእ፣ ወዲ ወልዳት እየ ዝብል ነይረ። በቃ እንድሕር ንሳ ከም ገለ መጋቢት እንድሕር ተሪፋ፣ እንታይ ኢላ ትነቕፈካ? ሽዑ ስዲ እንድየ ነይረ። እንታይ መስለኪ እቲ ናይ ገድሊ ነገር ሽዑ ዝለምድ ነይረ። ከምዚ ሽጋራ፣ ወዲ ሽጋራ ሰሪቐ። ፈገር እየ። ኣይፍቀደንን እዩ። ዘይፍቀደካ ከመይ ጌርካ ከም ገዛኻ ማለት እኮ እዩ ቃልሲ። ከም ገዛኻ እዩ። ዘይናትካ፣ ዘይነበረካ እቲ ሰውራ ክበካ ኣይትሕሰብ እዮ። ግን ኣብኡ ስለ ዝጸንሑ፣ እሶም ከምኡ ገይሮም ለሚዶም፣ ንስኻ ከምኡ ጌርካ ትለምድ፣ ተሓቢእካ ማለት። ከምዚ ትምባኾ ገለ ሰብ ንኣሽቱ ኣይፍቀድን እዩ ነይሩ። ኣይፍቀድን። ኖ፣ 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 ኖ። ይቐጽዑና፣ ፈፈው ኣብሉኒ ነይሩ። ትቕጻዕ እንዲኻ። ግን መሊሰ እየ እሰርቕ። ካብ ሓደ ሰርቕ፣ ካብቲ ሓደ ንሓደ ይእምኖም። መልሓሰይ ለመጭ እንዲ ነይሩ። ይእምኖም፣ ካብኡ ገለ ሰፍፍ። ሕጂ መብዛሕትኡ እታ ክፉእ ክገብር ከለኹ ትረኽበኒ ንሳ። ዋይ፣ ክትነቕፈኒ እያ ሕጂ ኸኣ እብል። እወ። ልክዕ ከኣ ተርክበለይ። መጋቢት እንድሕር ንሳ ተሪፋ ዝሕጎሶ በይኑ እዩ። ምኽንያቱ ሓዊ ካብኡ ስለ ትብልዑ። ካብቲ ላ፣ ላ፣ እንድሕር መጋቢት ተሪፋ፣ እወ። ኣብቲ ኣኼባ የላን። ኣብ ሰሙን ሰሙን እንዲ እቲ ኣኼባ፣ እወ። ክልተ ቅነ ገለመለ እንዲ፣ እወ። ሽዑ ትነቕፈኒ እያ፣ በየን ክትመጽእ እማ። እወ። ኣይትነቕፈኒ። ካልኦት ካብ ጸንሑ ከይርእየኹዎም ዝገበርኮ ሽዑ ኸኣ፣ ዋይ፣ እታ ዝኸበየን ጸኒሑ ይብሉ ኣብኡ። እወ። ሕጂ ስሕቅ እዮም እዞም ደቂ ሃዱና ክረኽቡኒ ከለዉ። እወ። ዋይ፣ ዝስሕቅ ወተ ብቐዳማይ ዓንደ ረኺብኒ ነይሩ። እወ። ኣንታ ወዲ ኸረን፣ እዚ ከምዚ ኸ ትዝክሮ ዶ ኢሉኒ፣ እወ፣ ዝክሮ ኢሉ እዩ። ነቐፌታ መቸም ዕምርኻ እያ ነይራ ይብለኒ። ቀልጢፈ እየ ኸኣ ኣፎም ዝዓጽዎም። እወ፣ ጉድለት፣ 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 ጉድለት ትብል። እንድሕር ቅጭ መጺእኒ ኸኣ የውዕሎም። ቆለል ንበሃል ኣብኡ። ሕጂ፣ እቲ ወላ ሕንቃቕ ኣለዎ እቲ ሰውራ፣ በጃኺ ኢለኪ። ወላ ሕንቃቕ ኣለዎ። ወላ ሕንቃቕን የውርሰካ እዩ። ሕጂ ዝክሮ፣ እንታይ ኮይነ ዘይዝክሮ? ንራኸብ ኢና ምስኣ። ንራኸብ። ስለዚ ክሳብ ሕጂስ ጸሪባትካ እያ ጽቡቕ ገይራ ማለት ብጣዕሚ። ትዝክራ ኢኻ። ነይሮም፣ ነይሮም በዓል ተስፋኣለም ዝብሎም። ነይሮም። መሊኦም ነይሮም ዝነቕፉኒ እንታይ ሓደ መስፍን ዝብሎ ነይሩ፣ ረኽበኒ ንስኹም ኣብ ብሽክለታ ገይሩ ብቐዳማይ ተራኺብና ነይርና። እወ። ረኽቡኒ እዮም። እወ። ነቕፌታ ጽቡቕ እዩ። ጽቡቕ፣ እወ። ሕጂ፣ ዝበልካ እዩ። ዋው፣ ድኸረን እናሃለን ዶ ኩሉ ጠቒምናካ ብሉ፣ ኣብ ገሊኡ ንፍሕ ይብሉለይ እዮም። ናብ ከምዚ ደረጃ በጺሕካ ርኢኻ፣ እንተዘይንጭፍጭፈካ እኮ፣ እንተዘይንጸርበካ እኮ ስሩዕ እምበይ ምመጻእካን፣ ብጣዕሚ እኳ ውዑይ ነይርካ ብሉኒ። እወ። ዋዒ ኸኣ እዩ፣ እቲ ዋዒ ነቲ ድስቲ ቀሊዑ ይኸይድ። ካብ ክቱር ዋዒ ዝመጸ እዩ። ናይ ምግብና? እወ፣ ብኽፋእ ዘይኮነ። ሕጂ ገሊኡ ኣብ ክንደይ ዝርከብ ስሙ ደፊእካ ምሳሕ ትኸሎ? እወ፣ እንታይ ደኣ ከምኡታት እንድዩ፣ ከም ሸንኮለል ኣብለካ እዩ። ሕጂ ግን ጥዑም እዩ። ዘይቀልዓለም ለክ ኣለኹ። ሓንቲ ግዜ እዚ ንዕላል ክኾነና ካራ ብዕጥቀይ ነይራትኒ። ሕጂ፣ እቲ ሰብ ኣበይ ዓዲ ከም ዘሎ ኣይፈለጥኩን። ብሕክምና ከይዱ ገለ ገለ ሰሚዐ ነይረ። ሰሚዐ ነይረ። ብዝሓለፈ ግዜታት ደሓን ሽሙ ጽናሓልና። ኣብዚ ቁልቁል ናይ ሓድሽ ዓዲ ሓላይ ናይ ሔቦ ዘውርድ ኣሎ። ሃው ዝበለ ጸድፊ ብኡ ንወርድ ነርና። ሕጂ ክቱር ድኻም ነይርኒ። ካብ ጉርድ ስርናይ ኢና ተበጊስና ኖ። ኣዝዩ ድኻም ነይርኒ። ከመይ ኢላ ወዲቓ እታ ካራ? ከመይ ኢላ ጸዲፋ ካብታ ዕጥቀይ ኣነ ኣይርዳእኒ። ሔቦ ምስ ወረድና ይርእያ እቲ መራሕ ጋንታ፣ "ዋ፣ ወዲ ኸረን ካራኻ ኣበይ ኣላ?" ኢልኒ። ዋዕ፣ ትወድቕ እኳ ርእየያ ኢለ። ርእየ እቲ ነቐፌታ ባዕሉ እዩ ዝመጽእ። እወ። ትወድቕ ርእየያ፣ እንታይ ኮንካ ዘይለዓልካ? ደኺመ ገዲፈ እየ። እቲ ዕጥቅኻ? ነታ ካራ እምበር ካራ እያ ካብቲ ዕጥቂ እወ፣ ወጺኣ። እወ፣ እሳ እውን ኣካል እቲ ዕጥቂ እያ። እወ፣ እወ፣ እወ። ወዲቓ ግን ርእየያ ኢለ። ኢልኒ ትም ኢሉ። ዓረብቶ ምስ ወረድና። ነጥቢ ሒዝዋ ኣሎ። እወ። እወ። ሰለስተ መዓልቲ ክተቐጻዕ ኢልኒ። ንብረት ውድብ እያ፣ ናተይ እኮ ኣይኮነትን። እወ። ትፈልጥያ ዘለኪ። እወ። ብኣ ላም እንተተረኺባ ብኣ ክትሕረድ እያ። ጤል ብኣ እያ ክትሕረድ እኮ። እወ። ኣብታ ጋንታ ሲ ሰለስተ ክልተ ኣለዋ ካኻረሩ። ሕጂ ብግቡእ ክሕዛ እዩ ዝግበር። እወ። ኣነ ግን እንዳርኤኹ ኣብ የድፍኳን እኮ። ስቕ ኢለ መታን ንህልኽ ኢለ እየ ከምኣ ኢለ መሊሰ። እወ፣ እወ። ርእያ ሕጂ ኣይተድልን እያ ተባሂላ ወይ ተድልን እያ እምበር ኣይርኤኽዋን ኢለ እዮም ድሓር ደኣ ምስ ሰሓብካ። ሕጂ ዘክርዋ ብቐዳማይ ሓደ ካብኦም ዘኪርዋ ነይሩ። ኣታ ወዲ ኸረን ከምዚ ኢልካዮ እኳ ኢሉኒ እወ ብሎ። ሕጂ ከምኡታት ይመጸልካ እዩ። ኣብቲ እቲ ቃልሲ ጥዑም እዩ። ጥዑም እዩ። ምኽንያቱ፣ ቃልሲ ጥዑም እዩ ክብለኪ ከለኹ እቲ ዝህበካ ትምህርትን እቲ ዝህበካ ሓደራን እዩ ጥዑም። ተረዲእክኒ? እምበር ሰብ እንዳኸፈልካ ዶ ጥዑም ኣሎ እዩ? ሰብ እንዳተቆራረጸ እኳ ጥዑም የለን፣ ግን እቲ ዝበካ ሓደራ ብጣዕሚ ጥዑም እዩ። ምኽንያቱ የናብረኒ ኣሎ እኳ ንዓይ። የናብረኒ ኣሎ። ንዓይ ገዲፉስ ንደቀይ ከማን ሰጊሩ ኣሎ። እወ፣ ሓቂ። ጽቡቕ። እስኪ ምናልባት ናብ ዓውዲ ኲናት ገጸይ ክመልሰካ፣ ብሰንኪ ዋዒኻ፣ ዘጋጠመካ እንታይ ይህሉ እስኪ? መጀመርታ ዝተሳተፍካሉ ኲናታት፣ ደሓርስ እኳ ተማሂርካ ትኸውን እንዲኻ፣ ተሞኪርካ ትኸውን? እወ፣ ተሞኪረ። እወ፣ እቲ መጀመርታ ኣብዚ ብሰንኪ ዋዒ እንታይ ኣጋጥመካ ነይሩ ኸውን? ኣብቲ ብዝኣዘዙኒ እየ ዝኸይድ ነይረ፣ ኣብቲ ቀዳማይ። ኣብቲ ፈለማይ በታ ዝሃቡኒ መሰረት ሓልየ እየ ዝኸይድ ነይረ። ድሓር ተመክሮ እንዳበሰልካ፣ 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 እንዳበሰልካ ትኸይድ እንዲኻ። ሕጂ ኣብ ዓዲ ረሶ ብንጹር እቶም ደቂ ሃዱና ዝዝክርዎ እንታይ ኣጋጢምኒ ኢልዎም፣ ኣብ ቡምባ እዛ ኤፍዋን ፈቲሐያ ክድርብያ ከምዚኣ ከብላን ሓፍ ኢለ ወጺአ ካብታ ከናለ። ብርእሰይ ከኣ መጺኡ ንሱ። ኣትዩ ብታሕቲ ታሕቲ ሃጅማየን ነይረን። ሕጂ ኣነ ክርእዮን ንሱ ክርእየኒ ክልቴና ኢና ሰንቢድና። ግልብጥ ኢሉ ከይድለይ ግን ደሓን እቶ። ንድሕሪት ገጹ። ሰንቢዱ። ርእሲ ንርእስና ኢና ተራኺብና ክልቴና። ኣብኣ ከላ ኮረር ኣቢለያ ከይዳ ረኺባቶ። ኣንኮራርዩ ስለ ዝወረደ ባዕሉ። ሕጂ ከምዚታት ጎፍ ንጎፍ የሰንብደካ። ሕጂ እንታይ ኢሎም ጨርቆ ወዲ ከረን እኳ ኣንተ ኢልዎ ይብሉኒ። ዋ፣ ኣንተ ይበልክዎን እያ፣ ትሓዞ። ኣንተ ኮፍ በል ኢልካያ እምበር ይብሉኒ። ኣልገስ ኣምሓርኛ ኣይክእሉን እዮም እቶም ተጋደልትና። ቁጭ በል እንድያ ኮፍ በል፣ ኮፍ በል ከመይ ገይረ ክብሎም እየ። ኣንተ ግን ኢልካዮ ይብሉኒ። ዋ፣ ኣይበልክዎን። ትም እየ ኢለኒ። ጎፍ ንጎፍ ምስ መጸን ግን ሰንቢዱ ንሱ። ጥራሕ ኢሉ እሱ ድምጺ ሂቡ እሱ። ደው ኢለን ሒዘያ ኣይተዳሃልኩን። ሕጂ እንተተዳሃልኳ ዋላ እሳ ኣብ ኢደይ ምተፈንጀረትኒ ነይራ። ሽዑ ቁልቁል ስለ ዝነበረ ፈንየ ገዲፋ ኮረ ኢላ ከይዳቶ። ሕጂ ከምዚታት የጋጥም እዩ። ኣብ ገለ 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 እዋን ገለ ሕጂ ረድዮ ስለ ዝነበርኩና ኸኣ ኣብ ረድዮ ኣብ ዝነበረ ሽዑ ካብ ረድዮ ወረ በዚ ዋዒ ዝብለኩ ዘለኹ ወርዲ ድይብኒ። ሕጂ ኦፕሬተር ከለኹ ሕጂ እንታይ ስሕበኒ ነይሩ? ለይቲ ዳርጋ ንውድብ ኣኽሲረ እየ መዓት ባትሪ እየ ዘኽስሮ ነይሩ ንህዝባ ጉማ። ላምፓዲና። እወ፣ ላምፓዲና ደሓን እዩ። ክጻረፍ ምስኦም። ምስቲኦም፣ ኣብ ማዕበል ዝመጹኒ። ሕጂ እቶም ናህና ዝከታተሉ ትሽትሽ የብሉለይ እዮም ኣብ ገለ። ሃዲመ ጥፍእ ብላ። እምበር ደርፈሎም። በግድያለ ተኣስኪረ ዝብል ደርፊ ነይሩ ሽዑ። እወ። በግድያለ ተኣስኪረ በሰሜን ኤሪትሪያ ተቀቢረ ኢለ ደርፈሎም። ኣነ ተማምሓሩ። እወ፣ እሶም ኣንታ ቅማል ኣም ይብሉና፣ እሶም ከርእየክን እየ፣ ቁማልክን ከንግፈክን ይብሉና። ሆ ክብል ኣብ ምስኦም። እሶም ኳ መፍቶም ረኸቡ። ዳና ነህ ይብሉና። ኣለኹ ኸኣ እብሎም ኣነ። ንጸራረፍ ኣብቲ ማዕበል ጥዑም እዩ። ዝኾነ ተጋዳላይ ዘጋጥሞ እዩ እዚ፣ ብዙሕ ኣይትኸይድን ኢኻ፣ ትፈርህ ኢኻ። ምኽንያቱ ኣለና ናህና ክስታይ ሕደግ ክብሉኻ እዮም። ሕጂ ከምዚታት ተጋጥመና፣ እቲ ናይ ገድሊ እቲ ጥዑም እዩ፣ እቲ ልዋም። ሕጂ ከምዚ ናይ ገድሊ እንድሕር ምሳኻ ከዕልል፣ ኣዕሊለ፣ ብዘይ ወላ ምስ ዮናስ ተዕሊለ፣ ለይቲ ንሱ ሓልም። እሱ ብእምሮይ ክስተ ይኸውን። እወ። እወ፣ ከምኡ። ኮነ። እወ፣ ንሕና ደኣ ከመይ ጌርና ኢሮፓ፣ ኣሜሪካ ክንሓልም ኣይንኽእልን ኢና። ኣበይ ከ ትፈልጦ ወሪድካ? ኣይንፈልጦ። ሕጂ ደኣ ፈልጦ። ሕጂ ደኣ ኣብ ነፍሲ ወከፍ ገዛ እንዲ ኣትዮ። ፈልጦ። ሕጂ ደኣ ንግጥሞ ኢና። እወ፣ ከምዚ ዝነበርካዮ ግን ክትሓልመሉ ትኽእል ማለት እዩ። ኣይከውን እዩ። ሕጂ ወላ ናይ ሓልመሉን እየ እኳ፣ ግን ኣብኡ ከሎ ካሊፎርኒያ፣ ቺካጎ፣ ወለ፣ ወለ ትብሊ። እንታይ ከም ዝመስል ስራየካ እዩ። ብጀካ ዲሲ፣ ብጀካ ዲሲ እንታይ ንፈልጥ ነርና ቀደም? እወ። ዲሲ ጥራሕ ኢና ንፈልጥ ነርና። እወ። እዚ በዚ ሕጂ በዓል ቨርጂኒያ፣ ገለ መለ፣ ገለ ንብሎ ናይ ኣሜሪካ፣ እወ። ኢሮፓ ኸኣ በዚ ናይ ሓፈሻዊ ናይ ከምዚ ናይ ሃገራት ኣፍሪቃ። እወ። ከምኡ ኸኣ ንፈልጠን ነርና። ጀርመን ካልኣይ ኲናት ዓለም ከም ተገብሮ፣ ኢታሊ እወ። ገዛኢትና ከም ዝነበረት፣ ዓዲ እንግሊዝ ከምኡ ገዝኡና ከም ዝነበሩ ገለ ትፈልጦ። እወ። ኣብቲ ስሩዕ ሕልምኻ ግን ከመይ ጌርካ እሞ ክትእትዎ ኢኻ? ሽሮን ማርተዴላን በበይኖም እዮም። እዋ፣ ኣይራኸቡን እዮም። ጽቡቕ። እሞ ኣብ መደምደምታ እስኪ መዛዘሚ ሓሳብና ክኾነና፣ መእረምታ ኣብ ህይወት ማዕረ ክንደይ ኣገዳሲ፣ ሓጻር ጌርካ መልእኽቲ ከም ዘለዎ። ዋ፣ መእረምታ ደኣ እሞ ናይ ብሓቂ ብኮንክሪት ምእሳር ማለት እኮ እዩ መእረምታ። ኮንክሪት ገይሩ ዓንዲ ገብረልካ ኣሎ ማለት እኮ እዩ። ልክዕ ከም ህድሞ ሕሰብ እያ። ህድሞ ትገብራ፣ ሰርወይ፣ ሓርከም ገለ እንዳልካ እንዲኻ ትኸይድ። ድሕሪኡ ትድብድቦ። መእረምታ ማለት ዓንዲ እዩ። ጽቡቕ። እንድሕር መእረምታ ዘይትቕበል ኮይንካ እሞ ኣብ ጉዕዞኻ ፍሹል ኢኻ ማለት እዩ። ወላ 20 ዲግሪ ሃሉኻ መእረምታ ዘይትቕበል እንተኾይንካ ኣብ ጉዕዞ ኣለኹ ኢልካ ወይ ምሁር እየ ክትብል ሕልሚ። መእረምታ ምቕባል እቲ ስሩዕ ህይወት ዝህብ መእረምታ እዩ። ጽቡቕ። መእረምታ እዩ። ናይ ብሓቂ ጽቡቕቲ ደምዳሚት ሓሳብ እያ። እሞ ክቡራትን ክቡራንን ተኸታተልቲ ኤሪትሪያን ሜድያ ኔትወርክ ምስ ወዲ ከረን ክነካይዶ ዝጸናሕና ዕላል ኣብዚ ክንዛዝም ኢና። ኣብ ቀጻሊ ብኻልእ ትሕዝቶ ዘለዎ ክፋል ክንራኸብ ኢና። ክሳብ ሽዑ ሰላም ዝሰፈኖ ቅነ ንኹልና እንዳበልና ርእይቶኹም ሓሳባትኩም ከይፍለየና ድማ ተስፋ ንገብር። የቐንየለይ።